ኮርስ ኣብዛ ቻነል መፂና ዘለና ህይወትና ክንቅይር፣ ኣተሓሳስባና ክንማዕብል፣ በላሕቲ ክንከውን፣ ገንዘብናን ቢዝነስናን ከመይ ገይሩ ይሰርሕ፣ ኣተዓባብያናን ዕቤትናን ሓፍ ከም ዝብል፣ ኩሉ ግዜ ካብ ዘለናዮ ደረጃ ወፂና ሓንቲ ለቨል ንላዕሊ ከም ንውስኽ፣ ኣብነታዊ ንኻልእ ሰባት ምዃን፣ ኩሉ ግዜ ኣብዛ ቻነል ዝመፅእ ደፍ ብኸመይ ኮታስ ህይወትና ትቕይር ትብል ቻነል እያ። እዚኣ ድማ ኩላህና ንፈልጦ፣ ኩሉ ሰብ ኣብዚ ቻነል ዝመፀ ድማ ደፍነትሊ መብዛሕትኡ ሰብ ህይወቱ ተቐይሩ ኣሎ። ካብዚ ዘለዎ ደረጃ ሓፍ ኢሉ ኣሎ። ትምህርታዊ፣ ካብኡ ድማ ዝዓበየ ህይወት መቐይሮ። ግን ኩሉ ግዜ ሓፍ ክንብል ከለና ነገራት ብንእሽተይ ከለኻ ትጠዓስ። ኣነስ ብንእሽተይ ነገር ከምዚ ከምዚ ገይረ እንተዝኸውን ነይረ፣ ሎሚ ከምዚ ኣይምኾንኩን ነይረ ዝብል ጣዕሳ ኣብ ሓንጎልና መፀና። ሶ እዛ ቻነል ድማ ኩሉ ግዜ ናይ ህይወት መቐይሮ ወይ ድማ ናይ ምትሕጋዝ ባህሊ ስለ ዘለና ኣብዛ ቻነል እዚኣ ድማ ኩሉ ግዜ ክንተሓጋገዝ፣ ክሕግዘካ ወይ ክሕግዘኪ፣ እዚ full of responsibility ሓላፍነታዊ ብምዃን። ስለዚ ናይ ሎሚ ቪድዮና ጽባሕ ካብ ንጠዓሰሉ ሎሚ ገንዘብና ኣበይ ነጥፍኦ ኣለና፣ ኣብ ምንታይ ዓውዲ ነጥፍኦ ኣለና፣ በዚ ዓውዲ እዚ ድማ እንታይ ህይወትና መታን ክንቅይር። I hope you are ready. ቀዳመይቲ ኣብ መርዓ። ኦ ካልድ፣ ኣብ መርዓ ገንዘብ ኣይተጥፍኡ ትብለና ኣለኻ ትብሉ ትህሉ ትኾኑ ኢኹም። ኦፍ ኮርስ ከምኡ መበሊ ኣይኮንኩን፣ ግን ኣብ ሕብረተሰብና እንታይ ኣሎ? ኩሉ ግዜ ካብ ካልእ ሰብ ክትልቃሕ፣ ተለቂሕኻ ንኻልእ ሰብ ሓግዘኒ፣ ኣብ ልቓሕ ክትወድቕ፣ 200-300,000 ክተውፅእ፣ መታን ሓደ ሰብ ክርእየለይ፣ መታን ሓደ ሰብ፣ እንታይ ሽሙ እከለ ከምዚ ገይሩ እሞ ኣነስ ናይ ግድን ልዕሊኡ ክገብር ኣለኒ ብምባል ናይ ግድን ብልቓሕ ካብ ካልእ ሰብ ትወስድ። ንበል ውሰድ፣ መዓስ ኢኻ ክትመልሰሉ? 10 ዓመት፣ 5 ዓመት፣ 8 ዓመት፣ we never know። መዓስ ከም ዝምለስ ኣይንፈልጥን ኢና። እቲ ኣብ ምንቲ ምንታይ እዚ ኩሉ ገንዘብ ካብ ካልእ ሰብ ኣምጺኻ፣ መታን ካልእ ሰብ ሾው ኦፍ እንዳ እከለ ከምዚ ዓበየ መርዓ ገይሩ ክበሃል? ኦፍ ኮርስ በላሕቲ ክንከውን ኣለና። ብኢሞሽን ክንከይድ ከም ዘይብልና፣ ብሓንጎልና ኣተሓሳስባና ሓፍ ክነብሎ ከም ዘለና። ዳትስ ዋይ ድማ ኣብዛ ቻነል መጺና ዘለና። ዋይ ኩሉ ግዜ ኣብ መርዓ ከተጥፍኦ ከለኻ ኣብሶሉትሊ ጸገም የብልካን። ባዕልኻ ከተጥፍኦ ከለኻ፣ ብገንዘብካ መርዓ ክትገብር ከለኻ፣ ማለት ብናይ ስድራ ቤትካ ክኸውን ከሎ ጸገም ዝበሃል የብሉን። ኢትስ ኦኬ፣ ኣብሶሉትሊ ናትካ ዳቱ። ግን እቲ ናይ ጸገም ዘሎ ካብ ካልእ ሰብ ኣምጺኻ ገንዘብ ብልቓሕ ናይ 2-3 ሰዓታት መርዓ ጌርካ መታን ኩሉ ሰብ እንዳ እከለ ዝዓበየ መርዓ ገይሮም፣ ዝዓበየ ማይ ቤት ገይሮም፣ ዝዓበየ፣ እንታይ ሽሙ መርዓ ኣብዚ ዓዲ ገይሮም መታን ክንበሃል። ጸገም ዘሎ ኩሉ ግዜ እቲ ሰብ እውን ዝዓግብ ኣይኮነን። ብዝኾነ ነገር ንስኻ ዝገበርካዮ ዕጉብ ኣይኮነን። ከምዚ መግቢ ሕማቕ ነይሩ፣ ከምዚ ዝስተ ነገራት ከምዚ ጽቡቕ ኣይነበረን። ኩሉ ግዜ ኔጌቲቭ ሓሳባት ክህቡኻ ምዃኖም ኣብ ሓንጎልካ ክትገብሮ ኣለካ። 300-400,000 ተለቂሕካዮም ኣምጺኻዮ ዘለኻ ገንዘብ ኣብ ውሽጢ 3-4 ሰዓታት ተጥፍኦ። እቲ ገንዘብ ካበይ ይምጻእ? ሓንጎልካ እንታይ ሓሳብ ዘሎ? ነዘን ናይ 2-3 ሰዓታት ክሕጎስ፣ ድሕሪኡ ኸ መን እዩ ክሕጎሰልካ? ድሕሪኡ ኸ መን እዩ ክመልሰልካ ነቲ ገንዘብ? ኢማጂን፣ ኣብ ሓንጎልካ ክትገብሮ ዘለካ ነገር እዩ። ከምዚ ዓይነት ነገራት ብፍላይ ኣብ ሕብረተሰብና ማራ ዝውቱር እዩ። ኩሉ ግዜ እዩ ከምኡ ዝገብር ሰብ። ተለቂሕካ ተምጽኦ ወይ ንጎረባብትና ሓግዙና ትብሎም ወይ ንትፈልጦም ሰባት ኣነ ድሕሪ ክንደይ ክመልሰልካ እየ እሞ ሕጂ መርዓ ኣትያትኒ ኣላ እሞ ሓግዙኒ። ኦፍ ኮርስ ሓገዝ ጸገም የብሉን፣ ግን ብልቓሕ ኣምጺኻ ንዳሕራይ ንኽትኸፍሎ፣ ዳሕራይ ንኽትመልሰሎም፣ this is wrong። ስለዚ ኩሉ ግዜ በላሕቲ ክንከውን እንድሕር ኮይና፣ ንስኻ ንምንታይ ድሕሪ ሓዳርካ ከተውጽኣሉ ትኽእል ገንዘብ ዘይትፈጥር? ኣብ ክንዲ 200-300,000 ኣብ ውሽጢ 3-4 ሰዓታት ኣብ ሓንቲ መርዓ ካብ ነጥፍኦ፣ ንምንታይ ድሕሪ ሓዳር ስራሕ ድዩ ወይ ቢዝነስ ድዩ ንዓና ከዕብየና ዝኽእል ነገራት ዘይነጥፍኣሉ? እዚ ክንሓስበሉ ዲና? ኦፍ ኮርስ ምናልባት ኣይንሓስበሉ ንኸውን ኢና። ስለዚ ኣብ ክንዲ 3-4 ሰዓታት ገንዘብና 400-500,000 ኢልካ ተጥፍኦ ገንዘብ፣ ነቲ ገንዘብ ሕዝ ኣቢልካ ውሑድ እሞ ኣብቲ መርዓ ጥፍኣዮ፣ እቲ ዝበዝሕ ሚእታዊት ድማ ኣብ ቢዝነስ ናይ መጻኢኻ ግበሮ። እዚኡ በሊሕ ዝገብረካን ሕጉስ ህይወት ድማ ምስ መጻምድትኻ ተሕልፍ ማለት። ካልኣይቲ፣ ኩሉ ግዜ ገንዘብካ ተጥፍኣሉ፣ ኩሉ ግዜ ብጣዕሳ ሕርር ትብለሉ ካልኣይቲ መንገዲ እንታይ ኣላ? ኮሌጅ ትኸይድ እሞ ኣብ ኮሌጅ ንስኻ ደስ ዘይብለካ ነገር ምምሃርን ድግሪ ወይ ድማ ማስተር ምውሳድን። እዚ ብፍላይ እንታይ ኣሎ? ስድራ ቤትና ኪድ ከምዚ ኢንጂነር፣ ዶክተር፣ ሎየር ተምሃር ይብሉኻ። ምኽንያቱ ሰኪር ዝኾነ ስራሕ መታን ክህልወካ፣ ጽቡቕ ስራሕ ክህልወካ። ግን ኦፍ ኮርስ ጽቡቕ እዩ፣ ግን እቲ ድሌታት ንስኻ ኣለካ ዶ ወይ ንስኺ ኣለኪ ዶ ንዕኡ ክትመሃር? ካብኡ ዝዓቢ ኸ ወይ ካብኡ ዝሓይሽ ብልብኻ ትፈትዎ ነገር ክትመሃር ከለኻ ኸ ንምንታይ ኖ ንብሎም? እዚ ኸኣ ዝዓበየ ጌጋ። ኩሉ ግዜ በቲ ልብኻ ትፈትዎ፣ ብልብኻ ደስ ዝብለካ ነገር ክትመሃር ከለኻ፣ which is ግዜኻን ገንዘብን ኣይከሰርካን፣ which means ብልሕታትካን ትምህርትን ወሲኽካ ኣለኻ። ግን ኩሉ ግዜ ብፍላይ ስድራ ቤት ዘይሕግዙኻ እንተኾይኖም፣ ኩሉ ግዜ ስድራ ቤት ኣምጺኦም ንዓ ኢንጂነር ተምሃር፣ ወዲ እከለ ከምዚ ስለ ዝተምሃረ ከምኡ ምሰል፣ ንዑ ምዃን፣ ንዑ ኩን ምባል፣ እዚ ጌጋ እዩ። ነዚ ድማ እንታይ እዩ? 4 5 ዓመታት ተማሂርካ ኣሎ። ድሕሪኡ ድማ ወላ ሓንቲ ኣብ ሓንጎልካ ንስኻ ብልብኻ ደስ ዘይብለካ ነገር ግዜኻን ገንዘብካን እንድሕር ከሲርካ፣ እቲ ተምሃራይ ጀስት ፊዚካል ብኣካላዊ እዩ ንትምህርቲ በጺሑ ዝምለስ ዘሎ እምበር ወላ ሓንቲ ከም ዘይመሃር ክንፈልጥ ክንክእል ኣለና። በዚ ድማ እንታይ እዩ? ኩሉ ግዜ ህይወትና ሙሉእ ደስ ከይብለና፣ ህይወትና ድማ ደስ ከይበለትና ከላ ናብ ካልእ ስራሕ ነምርሕ፣ ካልእ ዘየድልየና ስራሕ ንሰርሕ። ምኽንያቱ እንታይ እዩ? ካብ ፈለማ ንዓና ደስ ዘይብለና ነገር ስለ ዝተምሃርና። ስለዚ ኩሉ ግዜ ገንዘብና ክንሕዝ እንድሕር ኮይና ዘየድልየና ትምህርቲ ኣይንምሃር። ብልብና ንፈትዎን ንጽባሕ ድማ መጻኢ ክንሰርሓሉ ንኽእል ነገራት ንምሃር። ሳልሰይቲ፣ ንትፈትዎም ሰባት ብሰንኪ ገንዘብ ኢልካ ሸለል ምባል ወይ ድማ ካብኦም ምርሓቕ። ኦፍ ኮርስ ገንዘብ ዘይገብሮ የብሉን፣ ኩሉ ነገር ክገብር ይኽእል ገንዘብ። ስለዚ ኩሉ ግዜ እቲ ገንዘብ ዓሽዩካ ካብ ካልእ ሰባት ክትፍለ፣ ካብኦም ክትርሕቕ፣ ንስኻ እዚ በቃ እዚ ሕጂ ኣነ ገንዘብ ረኺበ ኣለኹ፣ እዚኦም ገንዘብ ክልምኑኒ እዮም፣ ገንዘብ ክሓቱኒ እዮም ኢልካ ካብኦም ክትርሕቕ እንተኾይንካ፣ ካብኦም ርሒቕካ ድማ ሸለል ትብሎም እንድሕር ኮይንካ፣ ኦፍ ኮርስ ጽባሕ ንግሆ ዝዓበየ ከጣዕሰካ ዝኽእል፣ ህይወትካ ድማ ዘይሕጉስ ህይወት ክትመርሕ ትኽእል ትገብረካ ሳልሰይቲ ነጥቢ እያ። ኩሉ ግዜ ገንዘብ ጽቡቕ እዩ፣ ግን ናብ ሰብ ዘቕርበካ እምበር ካብ ሰብ ዘርሕቐካ ክኸውን ከም ዘይብሉ። ከምዚ እንድሕር ደኣ ኮይኑ፣ ኦፍ ኮርስ ጽባሕ ጸገማት ከጋጥመካ እዩ። እቲ ጸገማት መን እዩ ክፈትሐልካ? ገንዘብ? ኦፍ ኮርስ ገንዘብ ኣይፈትሐልካን እዩ። ገንዘብ ምናልባት ሓገዝ ይገብረልካ እምበር ኣይፈትሐልካን እዩ። መን እዩ ክፈትሐልካ ዝኽእል? ሰባት፣ እቶም ምሳኻ ትፈትዎም ሰባት፣ ንዓኻ ክሕግዙኻ ዝኽእሉ፣ ኩሉ ግዜ ወትሩ ኣብ ጎንኻ ዝኾኑ፣ ምስኦም ክትኸውን ኣለካ ካብ ፈለማ። ገንዘብ ረኺበ ኢልካ ግን ካብኦም ክትርሕቕ እንተኾይንካ፣ ጠፊእኻ ኣለኻ። ራብዐይቲ፣ ብራንድ ዝኾነ ክዳን ምክዳን ወይ ድማ ብራንድ ዝኾነ ቴሌፎን ኩሉ ግዜ ዓመታዊ ዓመታዊ ምግዛእ። ኣብዚ ሕጂ በጺሕናዮ ዘለና ገንዘብ ኣይፎን ንበሎ። ኣይፎን 11 ካብ ዓመት ናብ ዓመት እንዳኸደ ይኸይድ፣ እንዳማዕበለ ይኸይድ። ኩሉ ግዜ ኣይፎን 11 ሃልዩና ናብ ኣይፎን 12 እንድሕር ደኣ ሰጊርና ኮይና ጸገም ዝበሃል የብሉን። ኣብሶሉትሊ ጸገም ዝበሃል የብሉን። ግን ኣብ ክንዲ ነቲ ቴሌፎን ንገዝኦ ናቶም ስቶክ ማርኬት ንግዛኣዮ። ስቶክ ናይ ኣፕል ቴሌፎን ክንገዝእ ምሽ እንደሊ ኣለና፣ 1200፣ 1100፣ ዋላ 1000 ዶላር ንበሎ። እንተርቢሕኻዮ ብ10 ሚእታዊት ዓመታዊ ክንደይ ክመጸልካ እዩ? You never know። ኩሉ ግዜ ጉቺ፣ ፑማ ወይ ድማ ኣዲዳስ ዘለዎ፣ ብሰንኪ ስም ኣዲዳስ ብራንድ ዘለዎ ክዳን ኢልና ክቡር ክዳውንቲ ክንገዝእ ከም ዘይብልና። ኣብ ከምዚ ድማ እንታይ እዩ? ገንዘብና ይኸይድ ኣሎ። ካልእ ሰብ ብሰንኪ ብራንድ ዘለዎ ክዳን ስለ ዝተኸደልና ክንክደን ከም ዘይብልና፣ ንዓና ደስ ዝብለና ኳሊቲ ዘለዎ ክዳን ምክዳን ተመራጺ ይኸውን። ሓምሸይትን ናይ መወዳእታን ሎሚ ኢንቨስት ዘይምግባር። እታ ዝበለጸት ግዜ ኢንቨስት ትገብረላ መዓስ እያ ነይራ? ቅድሚ 10 ዓመት። እታ ካልኣይቲ ድማ ዝበለጸት ግዜ ኢንቨስት ትገብረላ መዓስ እያ? ሕጂ፣ ሎሚ። ሎሚ ኢንቨስት እንድሕር ዘይጌርካ፣ ደፊነትሊ ኣይክትገብርን ኢኻ። ገንዘብካ ኣይክሰርሐልካን እዩ። መጻኢኻ ድማ ዚሮ ኮይንካ፣ 50 60 ክትበጽሕ ከለኻ ገንዘብካ ዚሮ ክተርፍ እዩ። ዋይ ኩሉ ግዜ ገንዘብና ኣብ ባንክ ጥራይ ንገድፎ እንድሕር ኮይንና፣ ንስራሕ ትኸይድ፣ ናብ ባንክ ትኸይድ፣ ካብ ባንክ ኣውጺኻ ትጥቀመሉ፣ እዚ ጥራይ እንድሕር ኮይኑ፣ ገንዘብካ ኣይክሰርሐልካን እዩ። ምኽንያቱ ባንክ እንታይ ይገብሮ? ንስኻ ገንዘብካ ክትህቦም ከለኻ የዋፍርዎ። ኣበይ የዋፍርዎ? ስቶክ ማርኬት፣ ሪያል ስቴት፣ ኣብ ገዛውቲ ወይ ድማ ኣብ ካልእ፣ ኣብ ኦይል፣ ኣብ ዝኾነ ኮታስ ኣብ ዝኾነ ኢንቨስት ይገብሩ። ንስኻ ድማ ርኢኻ ንዓኻ ደስ ዝብለካ ነገር ኣበይ ኢንቨስት ክገብሮ ተማሃረሉ። ሱቕ ኣይትበል። ጀስት ብፍሪ ከይትጽበ፣ ምኽንያቱ ሰኪር ዝኾነ ትምህርቲ መታን ክኾነልካ ተማሃር። ሓደ 100 ዶላር ከፊልካ ተማሃር። 5 ዶላር፣ 20 ዶላር ኣብ ዩደሚ፣ ስኪልሸር፣ ኮታስ ኣብ ዩቲዩብ። ኣብ ዝኾነ ነገር ኣሎ። ጀስት ኣብቲ ንስኻ ዘለኻዮ ዓዲ ብኸመይ ኢንቨስት ክገብር ይኽእል ኢልካ ተማሃር። ኣይ ሆፕ በዚኣ ድማ ገንዘብካ ክሰርሐልካ። ታንክ ዩ ሶ ማች ብትብና ዘለኹም ርእይቶታት፣ ሓሳባት ምትባዕ ብልቢ ከየመስገናኩም ክንሓልፍ ኣይንደልን። ኣይ ሆፕ ካብ ጽባሕ ንጠዓሰሉ ሎሚ መታን ክንመሃረሉ። እዛ ቻነል እዚኣ ድማ ናይ ኩላና ፋሚሊ ስለ ዝኾንና፣ ኩላህና ካብ ዘለናዮ መታን ደረጃ ሓንቲ ሌቨል ሓፍ ንኽንብል ክንዓቢ፣ ኣተሓሳስባናን ትምህርታውን ኮታስ ኣብ ህይወትና ክሕግዘና ዝኽእል ኩሉ ግዜ ቀስ ብቐስ ክንመሃረሉ ስለ ንኽእል። ታንክ ዩ ሶ ማች። ከምኡ ትሩ ፕሊስ ሰብስክራይብ፣ ላይክ፣ ሼር እናገበርኩም ከተተባብዑና። ሶ ናይ ሎሚ ሰላም እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ባይ።